ኣብ ሓደ ጥራሕ ኖ፣ ኩሉ ክንገር ኣለዎ። ኩሉ ተታርኡ ተፃዊቱ ድዩ? እኒሄላ ከማን ኒብሮን ስጋብ ሕጂ ሰብ ደንቀጥቅጥ። ስለዚ በዓል ገብርኤል መልኣክ ከማን ክንገረሎም ኣለዎ። ሕጂ ኣብዚ እቲ ቫይለት ከዓኒ እታ ናይ ላዕሊ ከዓኒ ስፒሪቹዋል ዓይንኻ ክፈት ማለት እዩ። ኣብ ሰዓት እዚ ብጣዕሚ፣ ብጣዕሚ፣ ብጣዕሚ ፅቡቅ እዩ። ምክንያቱ ኩሉ ነገር ርዳእካ እዩ። ብዙሕ ነገራት ክትገብር ትኽእል ኢኻ። ኣፍ ደገ ተኸፊቱ ኣሎ ማለት እዩ። ግን እንታይ ትገብር? ምጥንቃቅ ኣሎ። ብዙሕ ነገራት ኣሎ። ብዙሕ ኢንፎርሜሽናት ድምፁ። ካበይ ድመፅእ፣ ኣይፈልጥን። ንዓይ፣ ኣነ ከምታት ኬፍ ኣይሂበንን እዩ። ግን እዚ ክስራሕ ኣሎ ናይ ብሓቂ ኣለዎ። እዚ ቅፅሪ 8 ወይ ከዓኒ እዚ ረእዮ። ሕጂ ተመን ጭሩ ይበላዕ ኣሎ። ኦኬ፣ ጭሩ ይበላዕ ኣሎ ማለት፣ ዘይኮነ ሪሳይክል ማለት እዩ። ሪሳይክል እንደገና ድሕን፣ ሓደ ነገር ኮምፕሊት ዘይገበርካዮ፣ ናይ ግድን እዩ እንደገና ተመሊሱ በቲ ትኸዶ ዘለኻ ክምለስ ማለት እዩ። ሶ ኣብኡ ማእታን ከይንምለስ ክንጥቀቅ ኣለና እየ ድብል። ብዙሕ ነገራት ዘይንፈልጦ ኣሎ። ኖ፣ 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 ከምኡ ይኮነ፣ ኖ። እቶም ኣትዮም ኣብ ውሽጦም ድፈለጡ ኩሉ፣ ፅሒፎም ኣሎ። ኣነ ብዙሓት ፈላጣት ኣሽማቶም ምሳኩም ነይረ፣ ንዕኦም ፈለው ክትገብርዎም ግን፣ ካብ ኣብኡ ናይ ኣቦታትኩም፣ ናይ ኣቦ ሓጎታትኩም ድሰነዱልኩም ኣሎ። ሕጂ ንኣብነት እዚ ከርእየኩም ድፀናሕኩ እዚኣ እሞ ክውድኣ፣ እዚ ከርእየኩም ድፀናሕኩ፣ እዚ እዚ ከዓ ረእይዎ እሞኒ፣ እዚ ጥርሑ ማለት እዩ። ኦኬ፣ ረእይዎ እዚ ኢምፕቲነስ ዓንቶ ይምሽለና ነይራ። ኣነ ኢምፕቲነስ፣ እታ ትሪኣንግል፣ ኩሉ ነገር ኣለዋ። ሕጂ፣ ካብታ ሓንቲ ኢምፕቲነስ ስፔስ ነይራ ምሽ? እታ ስፔስ ኤነርጂ እንታይ ነይሩ ከማነ ኣነ ሕጂ ብዙሕ ተዛሪበ ረሲዐዮ ኣለኹ። ታይም፣ ኤነርጂ ኤንድ ስፔስ። ሕጂ፣ ታይም፣ ግዜ፣ ቦታ፣ ሓይሊ። ሕጂ ኣብዚ ክፍጠር ኣለዎ። እዚ ስኻ ኢኻ፣ ነብስኻ ሰለስተ ስላሴ ወይ ከዓ ናይ ሓንጎል እሱ እዩ። ሓንጎልን ሰለስተ ስላሴን ሓደ እዩ። ሕጂ ኣብዚ ኢምፕቲነስ ንምምፃእ እዩ እዚ ኩሉ። ኣብዚ ኢምፕቲነስ ድሕን መፂኻ ኩሉ ነገር ይግለፀልካ። እተን ትሪያንግላት ክራኸባ እቲ ናይ ኪንግ ዴቪድ ብሎ ሲል ዝተዓፀወ እሱ ድሕን ተጋጢሙ እቲኣ ፀወታ ፈሺላ ማለት እያ። እዚ ኩሉ ንሰብ ዘንበርክኽዎ፣ ጠፊኡ ማለት እዩ። ሕጂ እዚ ከዓኒ እናታትኩም ናይ ኣቦሓጎታትኩምን ምዃኑ ከዓኒ ኣነ ከርእየኩም እየ። እዚ ፍላወር ኦፍ ላይፍ ይብልዎ። ኦኬ፣ ኣብዚ ወላ ድሕን፣ ዝኸርእየኩም ትሪ፣ ፍላወር ኦፍ ላይፍ እቲ ናይ ስፐርምን ምስ ኤግን ምስ ተሓዋወሰ እንዳዓበየ እንዳዓበየ እዚ ትሪ ኦፍ ላይፍ። ኦኬ፣ ሶሪ፣ the tree of life። ያ፣ እዚ ትሪ ኦፍ ላይፍ እዩ ዝበሃል። ኦኬ፣ እዚ ምስ መልአ ማለት እዩ። እተን ሕጂ ክዛረበለን ድፀናሕኩ፣ እዚ ትንታሕቲ እንዳለዓለ፣ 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 እንዳለዓለ ኸውን ኢን ዲቴልስ ኣሎ። ዓይኒ ዘለዎ እንታይ እዩ? እዝኒ ዘለዎ ይስማዕ ድዩ? ዓይኒ ዘለዎ ይብል ትሪ ኦፍ ላይፍ ምዃኑ ዶኪመንትድ ኣሎ። ንዓና ዝመሃረና ሰብ የለን። እንታይ ኣብቲ ትመሃሮ ናይ ነፍሲ ትመሃሮ እዚ እዩ። ሓንሳብ ከም፣ እዚ ረእይዎ ከም ትሪ ናይ ክሪስማስ ገይሮሞ። It's nothing to do፣ ሓሶት እዩ። እዚ ትሪ ኦፍ ላይፍ ማለት ሪጎ ነፍስኻ ምፍላጥ ማለት እዩ። ነፍስኻ ምፍላጥ፣ ከዓኒ፣ ናይ ግድን ይኸውን። ነፍሲ ሰብ ናይ ግድን ክፈልጥ ክኽእል ኣለዎ። ነፍሱ ንክፈልጥ እንታይ ክገብር ኣለዎ? ሓደ፣ ናይ 25 ዕድሜኻ፣ ዕድሜኹም፣ ዕድሜና፣ 40 እዚ ዕድሜና ከመይ ጌርና ሲ ናይ 2000 ዓመት ፀወታ ሲ ኖ፣ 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 ንፈልጦ ኢና። ኖ። ሓደ፣ ሊቃውንትታት ዝኾኑ ክራይስት ኮንሸስነስ ዝብልዎ ዓይንኻ ምስ ተኸፈተ ብዙሕ ነገር ክትገብር ትኽእል ኢኻ። ግን ንድልየትካ። ሕጂ ንኣብነት ኣነ ንስድራ ቤተይ ኣብ ቦታ ጽቡቕ ከብጽሖም ይደሊ። ብሕልፊ ብሕልፊ ከኣኒ ድሕን ተደርብየ፣ ሕሰብዎ እሞ፣ ድሕን ተደርቢኻ እንታይ ምሲለ እየ ነቲኣቶም ድርባይ ክበሃል እንድየ፣ ምሽ? ተደርብየ ድሕን ኮይነ ድርባይ ከይበሃል ማለት እቲ ምስጢር ናይ ኣዝማድኩም ናታትኩም ኣባሓጎታትኩም ሓቢኤ፣ which እዚ ማለት እዩ፣ ወሲደ ንዓይ ይጥቀመሉ። እምበር ኢን ዲቴልስ ነጊሮሙና እዮም። እቲ እንታይ ይበሃል ማለት እዩ፣ እቲ ምስጢራት ተወቒሩ ተጻሒፉ መጻሕፍቲ ይስነድ ኣሎ። ኩሉ ነገራት ዝተሓብኤ ዝጎደለ ካብ ባይብል ድዩ ዋላ ግን እንታይ ኩሉ ነገር ይወጽእ ኣሎ። ሕጂ እሱ ይመስለኒ ክብል ደልየ። ኣብ ርእሲኻ ንነብስኻ ንኽትፈልጥ ድሕን ደሊኻ፣ ክትፈላሊ፣ ኖ፣ ኖ፣ ናተይ እዩ ዝበለጸ። ከመይ ገይሩ ናትካ ዝበልጽ? ከመይ ገይሩ ናትኪ ዝበልጽ? መን ኢኸ ሂቡኪ? ቀዳማይ ነገር እቲ ተንብቢ ዘለኻ ክትፈልጢ፣ እቲ ተንብቦ ዘለኻ ክትፈልጥ ኣለካ። ኖ፣ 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 ከምኡ ክበሃል የብሉን። ኤኒወይ፣ ካልእ ሕቶ ነይሩኒ ከኣኒ፣ ሰልፍ ኮንፊደንስ እንድዩ። በዚ ኩሉ ብዙሕ ሽግራት፣ ኣነ ብጣዕሚ ክብረት ኣለኒ ነዞም መንእሰያት፣ ብብዙሕ ሽግራት ዝሓለፍኩም ከማን ብዙሕ ምኽንያታት ኣለዎ፣ ግን ነቲ፣ እንታይ ይበሃል፣ ሰልፍ ኮንፊደንስካ ምጥፋእሲ ከመይ ጌርካስ ቢልድ ትገብሮ? መን ምዃንካ ፍለጥ። መን ምዃንኪ ፍለጢ። ኣብ ደይ ናትኪ ኣይትጸግዒ። ኣብ ደይ ናትካ ኣይትጸጋዕ። መን ምዃንካ ድሕን ፈሊጥካ፣ እስኻ እዚ ሕጂ ዝበልክዎሲ ብዙሕ ነገራት ተዛሪበ ኣለኹ፣ ኣብ ቅዱው ይውዓል እዩ ዝበሃል። መን ምዃንካ ድሕን ፈሊጥካ፣ መን ምዃንካ ክስቶ ወዲ ክስቶ ማለት እዩ። ከም ሰብ መጠን ሙሉእ ምዃንካ ሕጂ እዚ ክገልጾ ዝጸናሕኩ እዩ። ነብስኻ ፍለጥ፣ ኣብ ውሽጥኻ እቶ። Kingdom of God is within you ይብል እዩ፣ ምሽ? እቲ ኪንግደም ኦፍ ጋድ ኣብ ውሽጥኻ ድሕን ኣሎ፣ ኣብ ድኸድካዮ ኣለኻ፣ ኣብ ውሽጥኻ ድሕን ኣሎ። ኣውጺኻ ኮፍ 100 ካብ 100 ድልየትካን፣ እታ ናይ ሰለስተ ኣንጎሎ ድልየትካን ትሓስቦን ትገብሮን ክሳነ ክኽእል ኣሎ። ድሕን እዚኣተን ሰሚረን፣ ነቲ ምሽ ይብል እዩ ኣብ መጽሓፍ ቅዱስ፣ ነቲ ጎቦሲ ተንቀሳቐስ ተበልካዮ ተንቀሳቐስ እዩ። ንቀሳቐስ። ብሓቂ ንቀሳቐስ። መሊእካ፣ መሊእካ ግን ሕተት። ንምንታይ ኣነ ከምዚ ክኾን ኣለኹ? ስትሬት ኣወይ መልሲ ይመጽእ ካብ ላዕሊ። ጸወታ ኣይኮነን። ምኽንያቱ ኣብዚ ተወለደ ፈጣሪ ዘይበሎ ኣይውለድን እዩ። ኣብዚ ዝተወለደ ሓቂ ኣለዎ። ግን ሰብ ኣንፈቱ ኣስሒቶሞ። ሓቂ ኣለካ። ኣብዚ ድሕን ዕዳ ይብልካ፣ ሓጢኣት የለ ዋላ ገለ የለ። ዕዳ ይብልካ ዋላ ዕንድዳ። ኦኬ፣ ናጻ ሰብ መጺኻ፣ ግን ኣበይ መጺኻ? ስድራ ቤትካ ባዕሎም ኢዶም ኣሲሮም እንዳ እሱራት እዮም ዘእትዉኻ። ኣብቲ ናይ ሃይማኖት እስር ቤት፣ ኣብቲ ትምህርቲ እስር ቤት፣ ኩሉ እሶም ዝደለይዎ ጥራሕ ምልእ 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 ኣቢሎም እታ ባኮ እዮም ዝሓስቡኻ። እስኻ ካልእ ክትገብር ድመጻኻ፣ እስኻ ኖ፣ ኖ፣ ከምዚ፣ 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 ከምዚ ኢኻ፣ እዚ ሽምካ፣ እዚ ሃይማኖትካ፣ እዚ ገለ ገለ ኢሎም ምልእ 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 ኣቢሎም ኣሸኪሞምኻ ንበር። ንስኻ ኸኣ ንወድኻ ኸኣ መጺኻ ኸኣ እንደገና ጓሓፍ፣ እንደገና ጓሓፍ። ድሕን ኣቦሓጎኻ ዝመልኣካ ጓሓፍ ደኣኒ፣ ንምንታይ ደኣ ከምቲ ናይ ኣቦሓጎኻ ናብራ ደኣ መኣስ ኮይኑ ዘሎ? ሓቂ ተትኸውን ደኣ ከመይ ገይሩ ተቐይሩ? ስለዚ እንታይ ንምህር ንደቅና ክንፈልጥ ኣለና። ኣብቲ ነብሰይ ከመይ ገይረ ይፈልጥ፣ ከመይ ገይረ ካብቲ ሰልፍ ኮንፊደንስ ዝነበረኒሲ ዝወደቀ፣ እቲ ነብሲ ምትእምማነይ፣ እቲ ሽግራት ዘጉደለለይሲ ከመይ ገይረ ምልኦ እንድዩ? ኣብ ውሽጢ እቶ። እዚ ኩሉ ዝተረኸበ ንዓይ ንትምህርቲ እዩ። እንኳዕ ኣይሞትኩ፣ ሜትካ ኔርካ ተትኾን ነዚ ዝሰምዓታትካ ኣይምስመጸን፣ ስምዒታትካ ኣይምስመጸን። እንኳዕ ኣይሞትኩ፣ ሕጂ እንታይ ክገብር እየ? ሓደ፣ ነንሕድሕድና ክንፋቐር ኣለና። ንዓኻ ሽግር ድሕን በጺሑካ ንዓይ በጺሑኒ ማለት እዩ፣ ድሕን ኣነ ሰሚዐዮ። ስለዚ እቲ ሽግር ዓቢ ሽግር ኣይኮነን። ሽግር ድዩ? የስ፣ ሽግር እዩ። ግን ሓደ ባዕልኻ መሪጽካ፣ ባዕልኻ መሪጽካ ከም ዝኣተኻ ክትረጋገጽ ኣለካ። ምኽንያቱ ደይደለናዮ ብፍጹም ኣይከውንን እዩ። ንሕና ዝደለናዮ ባዕልና ኢና ክስታይ፣ ንሕና ማግኔት ኢና። እዚ ሕጂ ኩሉ ከርእየኩም ዝጸናሕኩ፣ እዚ ኩሉ ንዓና ይከላኸለልና እዩ። እዞም በብዓይነቶም ሕብሪ ዋላ ተመሊስኩም ክትርእይዎ ትኽእሉ ኢኹም። እቲ ኤትሪክ ቦዲ፣ ስፒሪቹዋል ቦዲ፣ ገለ ቦዲ ዝበሃል፣ እቲ ነብስና ስጋ ጥራሕ ዘይኮነ፣ እቲ፣ ያ፣ እዚ ነዚ ክፍንጽግ ኣይክእልን እዩ። ንስኻ፣ እስኺ ኣግሪ፣ የስ፣ ኣነ ድኻ እየ፣ ኣነ ናይዚ እየ ኢልካ ሓቀኛ ድሕን ኮንካ፣ እዚ ኩሉ እዚ ጥሒሱ ንዓኻ ክፉእ ድመጸካ። ኦኬ፣ በዚ ኩሉ እዚ ፕሮቴክት ኣብ ርእሲኡ መልኣኽ ኣሎ። እቲ መልኣክ ከዓኒ ድሕን ጥዑይ ኮንካ ጥራሕ እዩ ዝቐርበካ። ድሕን ሕማቕ ሕማቕ ሓሲብካ ሕማቕ ሕማቕ እሱ ከማነ ይርሕዮ እዩ። ግደፎ ሶል ናይ ውሽጥኻ ሶል ኣሎ፣ መልኣክ ኣሎ። እዚ ኩሎም ሕብርታት ፕላኔታት ኢች ፕላኔት ምሳኻ ኮኔክትን ምሳኺ ኮኔክት ኣለዋ፣ መራኸቢ ኣሎ። ንዓኺ ወይ ንዓኻ ወላ ሓንቲ ክትከውን ኣብዚ ዓለም ኣይትደልን እያ። ሕጂ ፕሮቴክሽን ኣሎ። ከማነይ እዚኦም ፈላጣት ከማነይ በተን ናይተን ፕላኔታት መዓልቲ ምርዓው ክወልዱ በፍቲ ሰዓት ይፍትኑ፣ ማእታ ናብርኦም ክቃለለሎም ክሕግዞም እዚ ማለት እዩ። ሕጂ ነዚ ኩሉ ጥሒሱ ንዓኻ ጉድኣት ክፈጥረካ ንስኻ እቲ ክስታይሲ የለን ኢልካ ስለ ዝኣመንካ ኢኻ። ድሕን ጠጠው ኢልካ ሙሉእ ምዃንካ ፈሊጥካ ዋላ ሓደ ሰብ ትቀርብ የለን። ኩሉ ነገር ዋላ ክመፅእ ክባእሰካ ድሓሰበ ወይ ገለ ክገብረካ ኣብ መንጎ ገለ ነገር ረኺቡ ይተርፍ እዩ። ስለዚ ሙሉኣት ምዃንና ክንፈልጥ ኣለና። እሱ ኢልካ ኣብ ቤተክርስትያን እዝግዮ ኢልካ ምምላስ፣ እዝግዮ ኢልካ ክንደይ እዝግዮ ተባሂሉ፣ ክንደይ ኡይ ተባሂሉ ተበኺ፣ ግን እቲ ክፍኣት እንዳገደደ እንዳገደደ እዚ ሕጂ ሰብ ክብል ኣሎ እማ እንታይ እዩ ኮይኑ ደሎ ኢሉ ሰብ ክሓስብ ኣለዎ። ናባኻ ኣይበፅሓካን ማለት ሸለል ኢልካ ክሕለፍ የብሉን። እዚ ይብል ሶ እቲ ናይ ፒራሚድ ክንፈርሓሉ የብልናን። እቲ 666 ከዓኒ 66 ደኣ እሞኒ እቲ ሰዓቱ እንድዩ። እቲ ሰዓቱ ከዓኒ እቲ ሰብሲ ኣይደሊን ኣይፈልጥን እየ ዝገበርኩ ግበሩና እዩ። ሕጂ እንሄለ ደቅኹም ደቅና ክስታይ ከእትውሎም እዮም፣ ቁፅሪ ክገብሩሎም እዮም። ናይ ግደን ክገዝኦ እዚ መዓዝ ሸይጣን ኮይኑ ምፅእዎ ክትፈልጥ ኣለካ። መን እዩ ሸይጣን? መን ኢኸ መልኣኽ? መን ኢኸ ክርስቶስ? መን እዩ? እዚ ክፍለጥ ክኽእል ኣለዎ። ሕጂ ክብልኩም እዮም ደቅኹም ኣይንምህረልኩምን ኢና። ቁፅሪ ከይገበርና ኦልሬዲ እኮ ቁፅሪ ኣለና እዩ። ቁፅሪ ኣብ ነፍስና ጥራሕ እዩ ዘይኣተወ። ኣብ ነፍስኻ ድሕን ኣትዩ ግን ብሪሞት ኮንትሮል ከምዚ ቴሌቭዥን ኣጥፍእ ውልዕ ተብላ ከምኡ ይግበር እዩ፣ ብዌቭ ይግበር እዩ። ሕጂ ግን በቲ ሪሞት ኮንትሮል ጠቅ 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 ኣቢሎም ኦ ክስቶ ስታ ክግበር ኣለዎ ከምዚ ከምዚ ንየማን ክትሓሰብካ ንፀጋም ወሰዱኻ ንፀጋም ዝሓሰብካ ንየማን። ሕጂ ንስኻ ኮንትሮል የብልካ እንትኸውን ንምንታይ ባዕልኻ ደይፈለጥካዮ ባዕልኺ ዘይፈለጥክዮ ነፍስኺ ኣብ ካልእ ስለ ዝረከስክያ እያ። ኡይ ተባሂሉ እንድዩ ግደፉ ግደፉ ተባሂሉ እዩ። ግን ኣነ ፈላጤ ናተይ ዝበለፀ ከመይ ገይሩ ናትካ ይበልፅ? ኩሉ ሰብ ንፈጣሪ እንድዩ። ኣስላማ ይኹን ክርስታና ይኹን ቡዳ ኹን ዋላ ገለ ኹን ዋላ ገለ ኹን ኩሉ ንፈጣሪ ክፀድቕ ክፉእ ካብ ክፉእ ክርሕቅ እንድዩ። ንምንታይ ኣነ በልፅ ገለ መልታት ኖ ንስኻ ትበልፅ ኣብ ገዛኻ ሰሪሕካ ምፃእ ኣብ ገዛኻ ሙሉእ ተፋቐር ኩሉ ከም ናይ ዓድና ዝነብር ተፋቐር ኩልኻ። እዚ ናይ ክስተ እዚ ናይ ክስተ እዚ ናይ ክስተ ክንበለይ ምፍልላይ ክተርፍ ኣለዎ። ናይ ብሓቂ እዚ ነብስኻ ክትፈልጥ ድሕን ኮንካ ማለት እዩ። ነብስኻ ከዓኒ ከመይ ጌርካ ቢልድ ትገብር ድበለፅካ ምዃን ፍጠር። ድሕን ዝኾነ ነገር ኣጋጢሙካ ኣጋጢሙካ እዩ፣ ግን ንስኻ ስቲል ዝበለፅካ ሰብ፣ እስኻ ስቲል ዝበለፅካ ሰብ ኢኺ። ምኽንያቱ እታ ሰለስተ ኣንጎሎ ታይም ስፔስ ኤን ኤነርጂ። ሕጂ ንኣብነት ኣነ ኣብዚ ከለኹ ናይ ቀደም ድሕን ሓሲበ ነዚ ዘለኽዎ ሰዓት ክርብሸኒ ከዳኽመኒ ይኽእል እዩ። ግን ሓሊፉ እዩ። ንቕድሚት ከዓኒ ክነብር ከይነብርም ኣይፈልጥን እየ። ሕጂ ቁፅሪ 8 ርእየኩም ነይረ ምሽ? እታ ኮለል ትብል ንሕና ከምኡ እዩ፣ እቲ ቶት ከምኡ እዩ፣ እሱ ኢሉ እዩ ኮለል ድብል። ኦኬ፣ ሕጂ ኣብዚ ድሕን ኣለኹ፣ ኣብዚ ድሕን ሓስብ ኣለኹ ወይ ኣብ ድሓለፈ ወይ ከዓ ኣብ ንቅድሚት መይተ ኣለኹ ማለት እዩ። መብዛሕትኡ ሰብ ኦኬ ሙት እዩ። ሰብ ድሕን መይቱ ሰብ ክሕጎስ ኣለዎ። ኢንፋክት ምክንያቱ ይዕርፍ ካብቲ ቃንዛን መከራን ደሎ ናይዚ ፊዚካል ወርልድ። ግን ኣለና ዝብሉ ብዙሓት ሰባት ኣለዉ መይቶም ከለዉ። ሕጂ ሞት ኣበይ ድዩ? ኣብዚ እንዳነበሩ ሲ ወይ ንቅድሚት ይሓስቡ ወይ ንድሕሪት ይሓስቡ። ሕጂ እዚ ኦልሬዲ ኣየፍቲ ኣየፍቲ ኣየብዚ የለውን ማለት እዩ። ሶ ደቂሶም እዮም ዘሎ ከምዚ ሮቦት እዮም ኦቶማቲክሊ ዝኾኑ። ውሕዳት ሰባት ግን ኣብዚ ኣለዉ። ኦኬ፣ ኣብዚ ኣለዉ ማለት ሄር ኤንድ ናው ይብልዎ። ሕጂ እቲ ትሓስቦን ትብሎን ትገብሮን ክሰምር ክኽእል ኣለዎ። ኣብዚ ድሕና ኣለኻ ኩሉ ነገር እዩ ከማነይ እዚ ከዓ ንዓይንኻ ክኽፈት ከማን ይሕግዘልካ እዩ። ሙሉእ ምዃንካ፣ ዝበለፅካ ሰብ ምዃንካ፣ ዝበለፅክ ሰብ ምዃንኪ ከዓኒ ትፈልጥ ማለት እዩ። ኣነ ሕጂ ከመይ ገይረ እየ ሰልፍ ኮንፊደንስ ናተይ ክመልሶ ድብል ዝሓተተኒ እዚኣ እያ። ንቅድሚት ኣይትፈልጥን ኢኻ። ድሕን ብሕልፊ ፈጣሪ ትኣምን ኮንካ ኩሉ ናይ ፈጣሪ ናይ ቅድሚትን ናይ ድሕሪትን እቲ ዘለኻዮ ጥራሕ ከተመዓራሪ ክትክእል ኣለካ። ሙሉእ ኮንካ ሎም መዓልቲ ቢዩቲፉል መዓልቲ፣ ሎም መዓልቲ ጽብቕቲ መዓልቲ እያ። ኣነ ከምቲ ዝደለኽዎ፣ ኣነ ኮንዳክተር ናይ ህይወተይ እየ። ኣነ ባዕለይ ከምቲ ዝደለኽዎ እየ ዝኾነለይ። ድሕን ንስኻ ደደለኻዮ ጽቡቕ ኮይኑ እግዚኣብሔር ኣምላኽ ከማኒ ይሕወሶ እዩ። ስለዚ እዚ ይመስል ማለት እዩ። ናይ ፐረመድ መሊሰ ኣለኹ። እቲ ካልእ ናይ ጥዕና ብዙሕ ነገራት ኣሎ። ብዙሕ ኣነ ቦታት ክዛረብ ኣይደኒ ሕጂ፣ ምክንያቱ ብዙሕ ተዛሪበ ስለ ዘለኹ። ሓንቲ ግን ክንፈላሊ የብልናን። ሓንቲ ሕቶ ከዓ ነይራ። እተን ሕቶ መሰለኒ ኩለን መሊሰየን እየ። ናይ ፐረመድ መሊሰየ፣ ናይቲ ሰለስተ ኣንጎሎ፣ ናይ ኪንግ ዴቪድ እንታይ እዩ ዝበሃል? ኪንግ ዴቪድ ኣይኮነን፣ ናይ ኪንግ ሰሎሞን ኣይኮነ፣ ዋላ ናይ ኪንግ ዴቪድ ኣይኮነን። ብዝያዳ ከማን ንኒምሮድ ተደሊኹም ብኒምሮድ ግበሩ። እቲ ናብኡ እዮም ዝኽተሉ፣ ንዑ እዮም ዝገብሩ ይመስለና ኸውን። ንሕና ናህና እዮም እዚኣቶም ገለመለ በተይ ኣይኮነን። ኣነ ኣብቲ ናይ ኣቦሓጎታትኩም ኪዱ ይብል። ተሰኒዱልኩም ኣሎ። ኩሉ ነገር ክፍራሕ የብሉን። ኩሉ ነገር ብኣና ገይሩ ዝተሓለፈ ኩሉ ተጻሒፉ ኣሎ። መሙስ ትርጉማቱ ኣሎ። ድደለየ ክፈልጥ ይኽእል እዩ። ነብሱ ከመይ ገይሩ የብል። ሓንቲ ከዓ ክዛረበላ ደልየ ዘለኹ፣ ኣይ ቲንክ ብኩሉ ተዛሪበ እየ፣ ግን ሰለስተ ዓይንኻ ብማይ ብገለ መልታት ይዕጾ እዩ። ምክንያቱ መዓት ኣፋውስ ኣብኡ ስለ ደእትዉ ደለዉ። ሕጂ ንእሽተይ ክዛረብ ደልየ ኣለኹ። ብመን እዩ ሓደ ሕቶ ተሓቲተ ነይረ፣ ብዛዕባ ናይ ቡዲዝም። ኣነ ይፈልጥ እየ ብቡዲዝም ብብዝሒ ግን ህንዱ ሕጂ ዌይ ኦፍ ላይፍ እዮም ዝብልዎ። እቶም ህንዱ ኩሉ ነገር ንዕኦም የፍርሖም እዩ፣ ኣይበልዕዎን እዮም ገለ መልታት። ምክንያቱ በላሕቲ ስለ ዝኾኑ በቲ ናይ ቀደም ንሳቶም ሕጂ ኣብቲ ናይ ቀደም እዮም ድኽተሉ ደለዉ። በቲ ናይ ቀደም ሕጂ ንኣብነት ንላምሲ ከም ኣምላኽ እዮም። ምክንያት ኣለዎ። ምክንያቱ በላሕቲ እዮም፣ ከም ኣምላኽ እዮም ድርእይዋ። ምክንያቱ ካብ ደይፈልጥዎ እዝግዮ ድብሉ ዋላ ሓንቲ ለውጢ ደየምፅእ፣ ኣትሊስት ድርእይዋ ነገር እንተበልዋ ኣነ ጌጋ ኣይብልን እየ። ምክንያቱ ከርእየኩም እየ ካብ ላም እንታይ ይወፅእ። ራይት? እዚ ሕጂ ካብ ላም ይወፅእ። እዚ ኩቦ እንድዩ፣ ኩቦ ተንድደሉ ትኽእል፣ ገዛኻ ትሰርሓሉ ከማነይ ተሪር እዩ። ጸባ ትበና እያ፣ ቺዝ ትበና። ደቂ ሕጂ ጸባ ደቅኻ ተዕብየሉ። ካብቲ ጸባ ብዙሕ ነገራት፣ ብዙሕ ነገራት ከማነይ ተወፅእ ትኽእል ኢኻ፣ ከም በዓልኻ ገለ መለታት ሽንቲ፣ ፕላስ እዚ ኣብዚ ኣብቲ ናታ እንታይ ፋንድያ? ዒባ። ኣብቲ ናታ ዒባ ኣለዉ እንስሳታት ድወፁ ንመሬት ዘጥዕዩ። ኦኬ? እቲ ናታ ሽንቲ እቲ ዝበለፀ ፕሮቲናት ዘለዎ ማለት እዩ። ንዓለምሲ ንመሬት ተሕውያ ኣሕምልቲ ትበልዕ። ኣነ ሕጂ ቬጀታርያን ስለ ዝኾንኩ ንዓይ ጠቕመኒ እዩ። ከምዚ ከማይ ዝኣመሰለ ከዓ ኣሰማምዖም። ዳስ ወይ ኣነ ክብረት ኣለኒ ከማነይ፣ ብኡ ምስ ተተሓቶ፣ ብብዙሕ ተሓቲተ፣ ብኡ ስለ ተሓተትኩ እዚኣ ከዓ ንዓይ ንእሽተይ ኬፍ ስለ ትበኒ ተዛሪበላ። ኣብቲ ሽንቲ ናይቲኣ እንታይ ይበሃል ሲ? ብዙሕ፣ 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 ብዙሕ ነገራት ኣሎ። ቫይታሚን A፣ B፣ C፣ D፣ E። እዚ ኩሉ ቫይታሚናስ ኣብኡ ኣሎ። ኣብቲ እንታይ እዩ ዝበሃል? ግደፍዎ እቲ ካልእ ብዙሕ ነገራት ኣሎ። ንሄላ ኣብዚ ተንብቦ ድሕን ደሊኹም ባዕልኻትኩም ኣንብቦ ሽኩሪናታት። ነለኩም ኣብዚ ገይረልኩም ማእታን ክትፈልጡ። እዚ ኩሉ ካብ ብዕራይ፣ ካብ ካው ይብል። እሞ እንታይ ኣለዎ? ኣበይ ኣሎ እቲ ሽግር? ቁሩብ ንሕናስ ሓንጎልና ክንፈትሕ ክንክእል ኣለና። ሕጂ ንኣብነት ሲ፣ ኣብ ዓድና ፀጉርና ንቁነን ኣልባሶ፣ ኣልባሶ ኢለኩም ሸውዓተ ኣልባሶ ማለት ሸውዓተ ቻካራ፣ ግን ክንሰርሓሉ ኣይንደልን ኢና። ይቕየር ኣሎ። ሓሙሽተ ድየን ሰለስተ ገብሮ ኣለዋ። ኣይፈልጥን ንምንታይ። ግን ነቶም ናይ ፋሽን ሰባት ገዲፈሎም ኣለኹ። ናይ ላም ግን፣ ኦኬ፣ ዌይ ኦፍ ላይፍ ማለት እዩ። እቲ ላይፍ ከምኡ እዩ እምበር፣ ሃይማኖት ኣይኮነ። ካልቸር፣ ኣብ ካልቸር መእትዮ እሞ፣ ምክንያቱ ንዓታቶም ስለ ድሰማምዖም። ምክንያቱ ሲ፣ እዚ ኩሉ እዚ ጥቕሚ ድሕና ኣለዋ ሲ፣ ሪዘርቭ እንታይ ኣለዎ ተኣከብካዮ። ምክንያቱ ነዚኣቶም፣ ሓደ ግዜ ኣነ ከማን ዘንበብክዎ ነይረ ሲ፣ እቲ ናታተን ፈሲ ሲ፣ ዓለም ይብክል ኣሎ ተባሂሉ ሲ፣ ኮንቴና መሊኦም ክንዲ ምንታይ ኣብ ውሽጠን ከም ደሎ። ዓለም ኣይኮነ፣ ዓለም ስለ ደፅሪ። ኩሉ ንሰምዖ ክንፈልጥ ክንክእል ኣለና። እዚኦም ፈላስፋ ፈላጣት ብዙሕ ነገራት ፍልጠት የለን። ፍልጠት ዝበሃል ነገር የለን። ቁፅሪ ከማን የለን። ቁፅሪ ካብ 1 ስጋዕ 9 ካብኡ ንላዕሊ እሲሉ እዩ ዝደጋገም። ብቁፅሪ ከማን እየ ክዛረብ እየ። ብተረፈ፣ እሱ ይመስለኒ ድብል፣ ብዛዕባ ናይ እዚኣ ላም ተዛሪበ ኣለኹ። ብዙሕ ፅቡቕ ንደቅኻ፣ ንዓኻ፣ ነታ መሬት፣ ንዓኻ፣ ንዓና ትህበና። ካብኡ ንላዕሊ እንታይ ኣለዎ እንተኽበርዋ፣ ሪዘርቭ ተገበርዋ። ምኽንያቱ ኣብ እዚኦም ስልጡናት ዓዲ ከማኒ ንሓደ ሓደ እንስሳታት ንኸይቅተሉ የብሎም። እዚ ከዓ በቲ ናቶም ሃይማኖት ዋላ ተገበሮ ሽግር የለን። ምሽ ንዘይፈልጦ ሰብ ሃይማኖቱን ህይወቱ፣ ኣብኡ ይገብር ኣሎ። ስለዚ እሱ እየ ዝብል፣ I think ተን ዝደለኽዎን ተዛሪበ እየ፣ ክፍራሕ የብሉን። የቐኒየለይ ኣዜብ።